كبرات تختاتلتي مستيات بيتنا حجز ركبوا زلو خبوتا أب مأكل كتما كيغالي رواندا أيو زبوت هذه مكاين كل كوين استحصر بوتا أيو أو زبوت هذه استفر عليه عداقات بتحت هاجر زملكتو عداقات كم بيت مقبتات ناي بتحت هاجر ناي بهلي أو حوز شيء تقولوا بوتات شيء تقولوا بوتا أيو سلزي كتما كيغالي كابزي جميرنا بخفيلو كان عزبائنا تختاتلنا Hello. Yeah, hi. Welcome, please. Thank you so much. Do you have coffee from Rwanda? Yes, Yeah? I have it. Which one? Here. You Americano? Have, yes. Can I take just black coffee? Black coffee without from sugar? Rwanda? With sugar. With sugar, how many Yeah. spoon of sugar? 2. Okay. Yeah, thanks so much. Welcome. كبرات تختاتلتي مستيات بيتنا أجد ما أبحنتي نيشتي عداقة ناي رواندا بون كنت عمينا مخنياتو زي خبابي هدوء سلازخنا مكاينون سلازي حلفالو نأقار طرح تباهيلو سلاماوي كخون زي تحت ربوتات سلازخنا أبزخينا بون كنت ستينا استفالا ليونا هيابات عداقاتات سلازلو بصحته هاجر أبز قسيلهم زاد اليوم نجار جزء أخو اليوم بزي ربشة معناتيو سلازي كيغالي عد شح قرباتات بطريقتان بكل تحستان كم زين دا جبرت كتزناقعت خالي مالتي نبنا نحل فينا طعم بني زمسل ناي رواندا بني قرب تي متحازة عبيلو تبونغن أزي طعم مسني حد الناس مساسلي طعم أبزون بني فريم لازم طعم بني لنا لنا كيغالي So this is what we have. Yeah. We have this one. This is the yellow Rwanda. Okay. And we have this black one. This one is good. Yeah, and we have the colorful one. Like they have their shorts. It's actually a complete. Let me show you. We have the L size. This is medium. Yes. Okay. So we also I think have. large. I need large. This can fit you. This one? Yes. I don't think. You can even try it if you want. Yeah. So we have this. This is for kids, but for let me kids, just show yeah. you. We have for adult. This one and a short. Yeah, I think I like just this color Okay. and only The t-shirts. the t-shirts. Okay. Yeah. It's nice color. This one can fit you. Yellow and black with And we have Rwandan blue. flag. You don't like blue? We have blue, No, I think yellow. this one is good. This Okay. one is good. Okay. Maybe I will try it. Okay. You can remove your dress. I think this is large is good for me. Large is good. It fits you. No, it's Come and see in the mirror. Come see in the mirror. Sorry. بقتي ناي رواندا ناي كعصو نقطة. مالي رخيب اللخو جن حتيراتن الله نيشاتن الله أبز خاص تفعل على نبرة اللوم كله بعنجيت تسرحي ناي بحلاوي قرستاتيو كمان استفعل عليه بعنجيت تسرح الله ولا ناي ملا أختي ناي دي مريم سئل الله مثل الله بعنجيتي كاله ባህላዊ ነገራት እዩ ኣሽማቶም ክፈልጦም ከሸግረኒ እዩ ምናልባት ውሽጢ ኣቲና ክንሓትት ኣለና ማለት እዩ This one is for decoration. for decoration Yeah. just for decoration The house of king. in the house of king Yeah. okay and which one is what do you think which one is the most historical or traditional here All. everything No. for example what is this This is a traditional plate. traditional plate Yeah. so You put you can the the meat, food yeah and then food, and okay that's great
Yeah. And these are drums from Rwanda. You make it with your hands. Okay. You hold this like this or like this? Like this. Ah. Okay. Okay, like this. Otherwise, if it is long cord, Yeah, you can put it because in my country we put it in our shoulders. Here, you can make it like this. Okay, that's nice. Great. أبزونا لهم كرار زمثل عينت كم نعدنا. I think it makes sounds music, yeah. Okay. traditional instrument. Traditional instrument. Yeah. Okay. Aha. ያው ከም ክራር ዓይነት ገራም እዮም ሰሪሖም ብዕንጨይቲ ተሰሪሑ ዘሎ What do you call it? What's the name? Nanga? Nanga. Inanga. Okay. ክራር ማለት እያ ትኸውን ዘላ Inanga. From Ethiopia. Eritrea. Eritrea. Yeah. Asmara. Yes, Asmara. Asmara. Eritrea. He knows also Asmara. Yeah, great. But I came now from Germany. No problem. Yeah. This one is Eritrea, yeah. Yeah. So Different money. you have also Different country. yeah you collect money. Yeah. So you have نقفة. Yeah. أبزي أون حمشت نقفة تكعوا له. There is 5 نقفة from Eritrea. You know, he is collecting money. It's great. Yeah, that's good. Yeah, it's nice. Yeah, they love this magnet. Yeah, أبزي عدي غوريلا بتاعمي هبوبات يوم. ብዙሓት በጻሕቲ ሃገሩን ጎሪላ ክሪኡ ኢሎም እዮም ዝመፁ ስለዚ ኣብ ዝኸድካዮ ናይ ባህሊ ዝሽየጠሎም ኣቑሑት ናይ ጎሪላ ምስሊ ኣለዉ ሶ እዚኣ ትጠበቐ ናይ ጎሪላ ከም ማግኔት የስ እዚ እውን ናይ ዓድና ባርኔጣ ንብሎ ብላኻዲ ብከምኡ ዓይነት ነገራት ተሰርሐ ይመሳሰል እቲ መብልዖ ቁርሲ እቲ ናይ ስፈ ነገራት ምስ ናይ ዓድና ዳርጋ ይመሳሰል እዩ ስነ ጥበባውያን ቀባእቲ ወይ ድማ ናይ ቅርጻ ቅርጻ ዝገብሩ ዝሰርሕዎ እዩ ኣብዚ ዝተፈላለዩ ንብረታት ኣሎ እዚ ናይ መኽፈቲ ጠራሙዝ እዩ ናይ ቢራ ናይ ኮካ ናይ ፋንታ ግን ብዕንጨይቲ ብቅርጺ ዝተሰርሐ እዩ ካልእ ዝገረመኒ ነገር እዚ እውን ኣሎ ክትሪኦ ከለኻ ካልእ ነገር እዩ ዝመስል ግን ኣነ ናይ ፈለጥኮ መጀመርያ እንታይ እዩ ለምስሓተትኩ ግን ካራ ምዃኑ ፈሊጠ ማለት እዩ ኣዝዩ በሊሕ ካራ እዩ ስለዚ ኣብዚኣ ምስ ኣተኻያ ግን ብዕንጨይቲ እዩ ዝኽደን ኩሉ መትሓዚኡ ብዕንጨይቲ ተሰርሐ እዩ እዚ እኳ ንፈልጦ ኢና ኣባና እውን ኣሎ መኾስ ብዕንጨይቲ ተሰርሐ እዩ ወላ ፋርኬታ ከይተረፈ ኸማን ዕቤቱ እውን ዝገርም እዩ እዚ እውን ብዕንጨይቲ ተሰሪሑ ኩሉ ካልእ ስፈታት ኣለዉ ናይ ዓድና ኩሉ እዚ መብልዖ ቁርሲ ዓይነት ኣብዚ ንራኸብ ኢና ብባህሊ ብዙሕ መብልዖ ቁርስታት እዩ ዘለዎም ልክዕ ንፈልጦ ኢና እዚ ኣብ ዓድና እዚ እውን ኣለና ኣብ ዕዳጋ ለኻ ኣብ ኣስመራ ኣይንስእኖን ኢና እዚ ሶ ብጣዕሚ ፅቡቕ ነገራት ኣለዎም ካልእ ናይ ስእሊ ቅብኣታት ኣለዎም ብኢድ ዝተሰርሐ ማለት እዩ ኣብዚ ንሪኦ ዘለና ንኣብነት ከበሮ ዝሃርም ዘሎ ሩዋንዳዊት ሰበይቲ እያ ከበሮ ትሃርም ኣላ ብጣዕሚ ደስ ዝብል ባህላዊ መሸጣ ማእከል እዩ ብእግርካ እንዳተዛወርካ መኪና ዘይብሉ ፅሬቱ ዝተሓለወ ኣዝዩ ደስ ዝብል እዩ ስለዚ ብፅሕቦ ሩዋንዳ ናይ ብሓቂ ሰላማዊ ዓዲ እዩ ሞባይለይ ብድሕረይ ገይረያ ዘለኹ ወላ ሓንቲ ስግኣት የለን ስርቅን ርስሓትን እዮም ዝፀልኡ እዞም ዓዲ ስለዚ ደስ እንዳበለና ኣብ ካልእ ዕዳጋታት ክንከይድ ኢና ተኸታተሉና ክቡራት ተኸታተልትና እዚ ብድሕረይ ትሪእዎ ዘለኹም ከዓ ኖርስከን ይበሃል ኣብ ማእከል ከተማ ኪጋሊ ዝርከብ ናይ ዝተፈላለዩ ትካላት ወይ ድማ ብውልቆም ዝሰርሑ ኣውፈርቲ ክኾኑ ይኽእሉ ወይ ድማ ሰብ ሞያ ክኾኑ ይኽእሉ ኣብዚ መፂኦም ዝራኸብሉ ካብዚ ተበጊሶም ከዓ ዓበይቲ ትካላት ዝፈጥሩሉ ማእከል እዩ
እዚ ቦታ እዚ ልዕሊ 1,000 ዝኾኑ ኣባላት ኣለውዎ ካብ ሙሉእ ሩዋንዳ ድማ ኣብዚ መፅኦም ከመይ ገይሮም ናቶም ቢዝነስ ናቶም ትካል ክምስርቱ ከም ዝኽእሉ ነንሕድሕዶም ኔትወርክ እንዳፈጠሩ ርክክብ እንዳፈጠሩ ዝዓቢሉ መድረኽ እዩ እዚ ቦታ እዚ ኣዝዩ ኣገዳሲ እዩ ካብ 2021 እዩ ተኸፊቱ መራሒ ሃገር ናይዚ ዓዲ በቁል ካጋሜ እውን ብኣካል ተረኺቡ ዝመረቆ ቦታ እዩ ቀደም ዝኣረገ ቤት ትምህርቲ እዩ ነይሩ ሕጂ ግን ብኣዝዩ ምዕቡል ብዝኾነ ዘመናዊ ብዝኾነ መገዲ ተሃኒፁ ተመስሪሑ ከም ብሓድሽ ናብ ከምዚ ዓይነት ደረጃ በፂሑ ኣሎ መዓት ህዝቢ እዩ ዘሎ ብዚ ክንሪኦ ኢና ነዚ ገዛ እዚ ተኸታተልትና እዚ ህንፃ እዚ ኣዝዩ ገፊሕ ዝኾነ ካንቸሎ ወይ ድማ ቀጥሪ ዘለዎ እዩ ኣብ ውሽጡ ብዙሕ ነገራት ኢኻ ትዕዘብ እንዳ ሻሃታት ኣሎ ቤት ምግብታት ኣሎ ቤት ፅሕፈታት ኣሎ ብዙሕ ነገራት እዩ ዘለዎ ስለዚ ኣብ 12,000 ትርብዒት ሜትሮ ደው ዝበለ ኣብ ማእኸል ከተማ ኪጋሊ ዝርከብ ቦታ እዩ ዘደንቕ እዩ መንእሰያት ብሓንሳብ ተኣኪቦም ብዛዕባ ቢዝነስ ብዛዕባ ትካላት ምምስራት ክዛተዩ ክትሪኦም ከለኻ ካብ ኩሉ ዓይነት ፀቕጥታት ነፃ ወፂኦም ኣዝዩ ደስ ዘብል ቦታ እዩ ስለዚ ተኸታተሉኒ ኣብዚ ህንፃ $59 ንወርሒ እንድሕር ከፊልካ ናይ ባዕልኻ ኮፍ መበሊ ሒዝካ ስራሕካ ክሰርሕ ትኽእል ኢኻ ምስ ካልኦት ክትራኸብ ትኽእል ኢኻ ኣባል እንድሕር ኮንካ ክሽነ ክትጥቀም ትኽእል ኢኻ ኣብዚ ዘሎ ዝተፈላለየ ነገራት ናይ ቡን ናይ ካልእ ነገራት ክትጥቀም ትኽእል ኢኻ ኣዳራሻት ኣለዉ ኣኼባ ዝካየደሎም ቦታታት ኣለዉ ኢቨንት ዝካየደሎም ቦታታት ኣለዉ ንዑታት ሓለፋታት እናረኸብካ ኣብዚ ኮንካ ናትካ ትካል ከተማዕብል ወይ ድማ ክትዓቢ ምስ ካልኦትን ክትራኸብ ትኽእል ኢኻ ስለዚ ምቹእ ዝኾነ ኣዝዩ ፀጥ ዝበለ ብኩሉ መልክዑ ብዘመናዊ ኣገባብ ተሰርሐ እዩ ከምኡ እውን ሃይ ስፒድ ኢንተርኔት ኣለዎ ኣዝዩ ቅልጡፍ ዝኾነ ናይ ኢንተርኔት ኣገልግሎት ኣሎ ኣብዚ ኮንካ ኩሉ ዓይነት ነገር ስራሕ ክትሳለጥ ትኽእል ኢኻ እዚ ዝፀናሕናዮ ህንፃ ኖርስከን ኣብ ስዊድን ክትረኽቦ ንኽእል ኢና ኣብ ስፔን ባርሴሎና እውን ኣሎ ኣብ ኢስት ኣፍሪካ ብሓፈሻ ኣብ ኣፍሪካ ከዓ ኣብ ኪጋሊ ኣብ ሩዋንዳ እዩ ዘሎ ኣብዚ ዓመት እዚ ከዓ ኣብ ቤልጅየም ብራስለስ ክኽፈት ተስፋ ተነቢሩሉ ኣሎ ወይ ተመዲቡ ኣሎ እዚ ህንፃ እዚ ንኣከባቢ ዓቂቡ ንመንእሰያት ብሓንሳብ ጠርኒፉ ኔትወርክ ፈጢሮም ከመይ ገይሮም ትካላት ክውኑ ንኽእሉ ወይ ድማ ክዓቢ ይኽእሉ ዝተሓባበር ወይ ባይታ ዘጣጥሕ ትካል እዩ ክንብሎ ንኽእል ኖርስከን እዚ ዳርጋ ከም ጅራፊዮሪ ዓይነት እዩ ኣጋጣሚ ኮይኑ ሕድል ኣይገበርናን እዚ ማይ ምስ ጠፈ እዚ መንጫዕጫዕታ ማይ ምስ ጠፈ ኢና ኣብዚ መፂና ዘለና እዚ ግን ሓደ ካብቶም ኣብ ኪጋሊ ዘለዉ ዝዓበዩ ራውንድ ኣባውት ወይ ድማ ጅራፊዮሪ ክንብሎ ንኽእል ባኣና ከምኣቶም እዩ ብዝግባእ ገይሮም እዮም ሒዞሞ ዘለዉ ፅቡቕ ቦታ እዩ ማይ ጫዕጫዕ እንተዝብል ነይሩ ብዝያዳ ተራእየና ነይሩ ክቡራት ተኸታተልቲ መስትያት ቤትና ሕጂ ድማ ኣብ ስታድዮም ኪጋሊ ማለት ኣማሆሮ ስታድዮም ተረኺበ ኣለኹ እዚ ስታድዮም እዚ ቅድሚ ሕጂ ን25,000 ሰባት ጥራሕ ዝሕዝ ዝነበረ ስታድዮም እዩ ድሓር ግን ምትዕርራይ ተገይሩሉ ናብ 45,000 ልዕሊኡን ህዝቢ ከም ዝሕዝ ተገይሩ እዩ ተሃኒፁ ዘሎ ኣማሆሮ ማለት ብቋንቋ ሩዋንዳ ሰላም ማለት እዩ እዚ ከዓ ምስቲ ዝነበሮም ናይ ህልቂት ናይ ጥፍኣት ናይ ሞት ታሪክ ንዑ ንምሕዳስ ሩዋንዳ ናብ ሰላም ተሰጋገራላ ንማለት ኢሎም ዘውፅዎ ናይ ስታድዮም ስም እዩ እዚ ስታድዮም እዚ መጀመርያ ብ1984 እዩ ክህነፅ ተጀሚሩ ኣብ 86 ከዓ ተመሪቑ ተኸፊቱ ንእሽተይ ነይሩ ካብ 2022 ጀሚሩ ግን ኣዝዩ ዓብን ሰፊሕን ዘመናውን ኮይኑ ተሃኒፁ ክህነፅ ጀሚሩ ኣብዚ ቀረባ እዋናት ድማ ንኣገልግሎት በቂዑ ኣሎ ስለዚ ኣብ ውሽጡ ኣቲና ክንሪኦ ኢና እንታይ ከም ዝመስል ክንሪኦ ኢና ብምሸት ኣዝዩ ድሙቕ ሕብሪ ዘንፀባርቕ ኮይኑ ካብ ማዕዶ እዩ ዝረአ ሕጂ ግን ብቐትሪ ኢና መፂና ዘለና ኣማሆሮ ስታድዮም ወይ ድማ ስታድዮም ሰላም ኪጋሊ ውሽጡ ኣቲና ክንሪኦ ኢና ተኸታተሉኒ
ستاديوم أماهورو كيغالي أوشتو أتينا لنا إذا ستاديوم زي كل منبراتو بحبري بانديرا رواندا زيجيت أيو زي ستاديوم زي أب داغمهنت رواندا كافتم عرمشوش كافتم عبيتي كبهالو كتقصو خابز خولو حدا كوين رخيبه لهم كناتو 45 شح حزبي ويلعليو أبزو خوينم سبورتاو نطفتات ككتاتلو كم زخولو غيري تسريح زلو أزيو زمناون أزيو معبولنيو بفلاي أب وان مشات فلوي زخونه دمقتي زلو سلازي أب وشتي آتينا نخنسئل فقاد سلازي هابونا نتوم أبزي سرحو أكايتي ويدوم حلفتي بلبي نمسكنهم زي ستاديوم زكن كافتم أب عالم زرعخوهم ستاديومات تواداداري درجة زحلوه كوين رخيبه لخو على معلت دما ناي بحق صوتا قطم كهلو خلو ابزو خفي لخري تسفا يقبر نحج جن زخونه تصوتا زخونه تعذاب يالن عنا ترحم كفيتو مريم نازلو كم كتعزبوا تصنحكم خفيلو منو معلتي بزوسد غيزي كنزور دحر موعلنا اماسيو ابز بوتا تاريخنا لنا بدحري تريو زلخم كونفنشن سنتر رواندا بحفشا كم هاجر اب قطباو عبيتا عبي ابركتو زغبره وي دما كم حدا مغلصي قطباو عبيت زرئ هنصاينا ترخيبنا زلنا ازي ناي عبي ناي كونفنشن سنتر زي بازيو بزح وصايتات استهانصيو درجة 300 مليون دولار زواجو عبي ناي مأكبي الدراشي واستفر لي عبيتي عالم لخوان أخيبات التخيلهم مالو أبزبوت هذه بزحات سبات بممتع نايز عدي مع بالي بغربا زكاتاتولو بوتايو إذا هنت أزي أون كم مجلس كنت تبع عبيت مسرت أبتزرع على تني حمش تشح باتيرا نايز عدي ناي رواندا فرانك أو تسائل زلا هنتايا